سلام تغطاتلتنا هذا الشانل كما يكرنيكم لومي حنت فلي زبالة أرستي هذا غريبة لخو نايلوم أرستنا نزبز حنا كتقمنا تقل إلى نقول اليوم نالبات دك هبطمان تخوينهم سمعوا مخونو خو اليوم انت هتبل هبطمان دكم زمهروا what the rich teach their kids زيا كابا شنكل تميتن مليونيراتن بليونيراتن ريسيرش جيروم زمتوا وصيتيا زوم مليونيراتن بليونيراتن دكم انتاي كم زمهروم بزعبا جنزب بزعبا عوت انت عينة تمرتي مروم نعنا خطغمنا تخليا مغنياتو تا انكو زبز حنا استمهرنا نغير تالا كي تمرتي ابتمرتي نفع صبونات بمت يونيفرسيتات تدخل وي مويا تقبر تدخل بغير كا صبو صراح رغيبكا صبو هيوت كتنبر تزي عينا تماهرناتهم كاب مهورات سدرا استولدنا انت خوينا كماي كاب نورمال زي تمهر سدرا انت تولي كا كي تمرتغيت اسنا حلف سلمنتاي ملسيلن ولا حنت ملسيه بلون كتنفع على كاتراي ينا سمعنا مالتي حماق مالت هيكون نزي سلازي نايلوم تمرتي حدا وصيت ناي ابي زبل ريسيرش توم سبصقان هبتماتنا بزمعبول عالم نتوم دقم انتاي يوم زمهروا ገንዘብ ጥራይ ድዮም ደውርስዎም ወላ ተሓሳስባውን የውርስዎም እዮም ብኸመይ መንገዲ ኣበይ ክነፍዑ ዘለዎም ኣበይ ናይ ዓውዲ ክዋስኡ ዘለዎም እንታይ ሜላይ ናብ ዓወት ድወስድ ኣብ ሂወቶም ኮታስ ገይሮም እዮም ተዓወት ገንዘብ እንታይ ጥቕሙ እንታይ ክጉዳቱ ከመይ ይምህርዎም እንታይ ዓይነት ማይንድሴት ወይ ኣተሓሳስባ ብዛዕባ ሃብትን ብዛዕባ ገንዘብን የስንቕዎም ዘሪ very ኣብ ሪሰርች ዝተመርኮሰ ትምህርቲ ክቐርብ ቀጥታ ናብቲ ትምህርቲ بستقال مثلا كان مجمريا كسام موداتا كلن بتات كتكاتاتل وندما يمحصنكم كتسمعوا خلوكم دما لبخم كفيتكم تسمعوا كلا تامن من احنا بين غيرنا ورقه ديبلا نو ولا اسر بيت هالو right now you can be in a prison ابستريت كتلو تخيل غاب تزخافه كتلو تخيل حنقول كاكفتو بزعبا مصاي زفلت مانن يالن مبجحت غزه تزعابي اسر بيت اتحساسباناي مغنياتو كاب سربيت هذه يمكن توصل تخليها كاب تحساس بها هذه يمكن توصل تتخبدي سلازي اتحساس بانا مغيار تقدام عين اكداسن باطايو እዚ ቻነል ዝኻ ቀንድ ዕላሙ اتحساس بانا ኣብ ገንዘብ ኣብ ቁጠባ ኣብ ካልእ ምዕባለታት ንዘሎ ንምቕያር ንምብዳህን እዩ ስለዚ ከና ዋዕኩ ቀጣብታ ትምህርቲ ስለዚ ናይ ሎማርስና what the wealthy or rich teach their kids ቶም ሃብታማትን ሰብፀጋን ደቆም እንታይ ምህርዎም ካብ ሸንክልተ ሚትን ሚልዮነራትን ቢልዮነራትን ዝተኻየደ ሪሰርች ውፅኢት 8 ነጥቢ ጽሙቕ ኣቢለ ኣቕሪበ ኣለኹ ስለዚ ሰናይ ምክታል ተቐዳመይቲ ዝምህርዎም ደቆም ሃብታማት ሰብፀጋ success isn't free ዓወት ብናፃ ዝርከብ ዝትኮብ ነገር ከም ዘይኮነ እዮም ዝምህርዎም በተግባሩን ዘርእይዎም እንታይ ይምህርዎም it takes hard work ካብ ሪሰርች ዝረኸቦ ማለት እዩ it takes hard work and sacrifices ዓወትሲ ብርቱዕ ስራሕ ብርቱዕ ድኻም ከምኡ ድማ sacrifices መስዋዕቲ ዝሓትት ነገር ምዃኑ እንታይ ማለት እዩ እቲ መስዋዕቲ ናይ ግዜ ክኸውን ይኽእል መስዋዕቲ ናይ ስራሕ ክኸውን ይኽእል መስዋዕቲ ናይ ዕረፍቲ ክኸውን ይኽእል መስዋዕቲ ናይ ምዝንጋዕ ክኸውን ይኽእል መስዋዕቲ ናይ ብጾትካን ቤተሰብካን ምርኣይ ክኸውን ይኽእል ስለዚ ብዙሕ ሳክሪፋይስስ ዝሓትት ጉዕዞ ናይ ህይወት ምዃኑ እዮም ዝምህርዎም ስለዚ እንታይ ማለት እዩ ንሕና እውን ንኣሽን ተለና ነፍስና ንደቅና ክንምህሮ ዘለና ዕውት ምዃና ብህይወት ሃብታም ምዃና ብህይወት ብዘይ ፃዕርን ብዘይ ድኻምን ንኢትካ ንላዕሊ ጌርካ ብጸሎት ወይ ከምኡ ድማ ለተወር ብምሕካኽ بعدل زمزق كم زي كونه كمهرون يكبعنا زيا very fundamental قدام هنا بدي سرعة تخاليتي to be rich you have to solve a problem زيا تعنز فتوى هبتهم ناخد كون شجر ناي سبات ناي مفتاح كيلتن صقان كلوكا صارن كتجبر كم زلكا يمهرون the bigger the problem the better the reward እትጸገም ንስኻ ትፈትሖ ዘለኻ እና ዓብየን ተኸይዱ ዓቢ ሽግር ትፈትሕ ዘለኻ ህይወት ድማ ዓቢ ብልጫ ወይ ዓቢ ጸጋ ወይ ዓቢ ሃብቲ ከም ግብረ መልሲ ትበካ ማለት እዩ ስለዚ ሃብቲ ካበይ ይብገስ ሽግራት ናይ ሰባት ካብ ምፍታሕ
ሽግር ኣብ ከባቢና ዘሎ ካብ መፍታሕ ንዝተሸገሩ ሰባት መፍትሒ ብምሃብ ኩሉ እዚ ትሪእዎ ዘለኹም ካምፓኒታት ናይ ሓደ ሽግር መፍትሒ ዝገበሩ እዮም ማክዶናልድ ሰባት ቀልጢፎም ክበልዑ መግቢ ዝደልይሉ ዝነበሩ ሽግር ቅልጥፍ ኢልካ ውሽጢ ደቃይቕ ትረኽቦ ብሕስር ዝበለ ካብ ካልእ ሬስቶራንት ብምፍታሕ ሽግራት ናይ ሰብ ፈቲሖም ሃብቲሞም ፌስቡክ ምስ ዘብና ምስ ቤተሰብና ዘይንራኸበሉ ኣበይ ኣለው እንታይ ይገብሩ ኣለው ስለዘይንፈልጥ ነበርና ንዑ ብምፍታሕ ሃብትን ፀጋን ክድልቡ ክኢሎም ኮታ ኩሉ ካምፓኒ ተሪናዮ ሽግር ናይ ሰባት ከሲቦም በቲ መፍትሒ ዝፈጠርዎ ድማ ገንዘብ ገይሮም እዮም ክብትም ክኢሎም ስለዚ ናይ መንገዲ ሃብቲ መንገዲ ፀጋ እቲ እንኮ መንገዱ ሽግራት ደሊኻ ብዕውት መንገዲ ፈትሕካ ነቲ ዓወት ብገንዘብ ምሻጥ ነቲ መፍትሒ ብገንዘብ ምሻጥ ምዃኑ እዮም ዝምህርዎም This is number 1. Let's go. ቁጥሪ 2 fall in love with work. ንስራሕ ከነፍቅሮ ክንፈትዎ ምስ ድማ ክንማወትን ብምሉእ ልብና ክንደኽመሉን ከም ዘለና እዮም ዝምህርዎም ንደቆም እቶም ሰብ ፀጋን እቶም ሃብታማት ሚልዮነራትን ቢልዮነራትን ኣብዚ ሪሰርች ዝተሳተፉ ብሓፈሻ ዝመለስዎ ማለት እዩ ስለዚ እንታይ ይብሉ ብቐሊሉ ስራሕ ምፍታው ክንብል ከለና እንታይ ማለት ምዃኑ እዚኣ ከነስተውዕለላ ኣለና ኩሉ ዓይነት ስራሕ ኣይኮኑን ዝብሉ ዘለዉ ከነስተውዕላ ኣለና find a career that brings joy and excitement እቲ ንስኻ ትመርፆ ጉዕዞ ናይ ስራሕ ወይ ጉዕዞ ናይ ሂወትካ ወይ መንገዲ ናይ ስራሕካ career ንብሎ እቲ ንሕና ሂወትና ሙሉእ ክንሰርሓሉ ንመርፆ ዓውዲ ማለት እዩ እንታይ ክኸውን ኣለዎ it should bring joy and excitement ሓጎስን ደስታን ኣብ ሂወትና ከምፃና ዝኽእል ስራሕ ወይ ጉዕዞ ናይ ስራሕ ወይ ዓውዲ ናይ ስራሕ ክንመርፅን ክንደልን ክንረክብን ከም ዘለና ይምህርዎን ምክንያቱ then put on work እዚ ምስ ረኸብካ then put on hard work every day ነዚ እንዳረኺብካ ዘሐጉሰካን ሓጎስ ዘምፃልካን ዘደስተካን ዓውዲ እንዳረኺብካ ንግሆ 8 ሰዓት 10 ሰዓት 12 ሰዓት ምስራሕ ቃንዛ ኣይኮነን ሓጎስ እዩ ዝኸውን እዚኣ ከነስተውዕለላ ክንክእል ኣለና መብዛሕትና ኣብ ስደት ስለ ዘለና እዚ ነገራት እዚ ብቐሊሉ ክንረኽቦ ኣይንኽእልን ኢና ናብቶም ደቅና ወይ ናባና እውን ከነስግሮ ከለና ግን ቀስ እናበልና ብሜላ ክንጥቀመላ ንኽእል ኩሉ ግዜ ክንሓታ ዘለና እንታይ እየ ዝሕጎሰኒ ኣነሲ እዚ ዝሰርሖ ዘለኹ ደሞዝ ዘየድልየኒ ገንዘብ ዘየድልየኒ ነይሩ እንተዝኸውንሲ እንታይ ምገበርኩ እዚ ሓንቲ ካብተን ኣገዳሲት እያ ብዘይ ደሞዝ ብነፃ ክሰርሕ እንደድፈቱ ነይረ ንዑ ገይረ ከዓ እትኸልኩ ደስ ዝብለኒሲ እንታይ እዩ ክንብል ኣለና ስራሕ ደሞዝ ቆፂርና ንሰርሕ ኣለና ፅቡቕ እዩ ኣብና ስራሕና ኣብ ትርፊ ግዜና ግን ኣብቲ ደስታን ሓጎስን ኣብ ልብና ዝመልኣልና ዓውዲ ክንነጥፍ ዋላ ሰዓት ይኹን ፍርቂ ሰዓት ኣብ መዓልቲ ክንስውእ ክንብገስ ክንክእል ኣለና The rich focus on earning rather than money. ያ ኣገዳሲት ነጥብያ ድማ እቶም ሃብታማት ኣብ ምንታይ እዮም ዘድቡ ከመይ ጌርካ ኣታዊ ትእትወሉ ዓውዲ እዚ ንሕና ንደልዮ ዘለና መንገዲ ዓውዲ ወይ ዓውዲ ኣታዊ ክንእትወሉ ምዃንና እቲ ናይ ሽዑ ገንዘብ ብጥረ ገንዘብ ጥራይ ኣይኮኑ ዝግደሱ ኣብ ገንዘብ ጥራይ ኣይኮኑ ዝእቱ earning ወይ value ሓደ ናብቲ ዕዳጋሲ ሓደ ንስኻ ዝያዳ ክትክፈለሉ ትኽእል ምክንያቱ ገንዘብ ድለ እንድሕር ኢልካ ሓደ ሰብ ቀቲሉ እውን ገንዘብ ክረክብ ይኽእል እዩ ሰሪቑ እውን ገንዘብ ክረክብ ይኽእል እዩ ድራግ ሸይጡ እውን ገንዘብ ክረክብ ይኽእል እዩ እዚኣቶም ግን ኣብ ምንታይ ፎከስ ዝገብሩ ዝኽፈሉሉ ዓውዲ ሰባት ደስ እናበሎም ብዙሕ ክኸፍልዎም ዝኽእሉ ዓውዲ ናብኡ ፎከስ ክገብሩ ከም ዘለዎም ምክንያቱ ደስ ዝብለና ዓውዲ ቢራ ምስታይ ምሉ መዓልቲ ክኸውን ይኽእል እዩ unfortunately ነዚ ዝኸፍለና ሰብ ኣብ ዘይሃለወ ክዕውተና ኣይክእልኒ ካልኣይ ድማ ንጥዕናና ጎዳኢ ስለ ዝኾነ እውን ክዕውተና ኣይክእልኒ ስለዚ እቶም ሃብታማት ንደቆም ዝኽፈሉሉ ዓውዲ ደስ ዝብሎም ጥራይ ዘይኮነ ዝኽፈሉሉ ዓውዲ ክረኽቡ እውን የተባብዖም እዮም ነዚ ንክልቲኡ ከተቀራርበና ትኽእል find out to match your skills to your interests ክልተ ነጥብታት ቀዳማይ ናትና ተውቦና ክእለታትና ንሕና ዘለና ክእለታት ተደምሮ interests ባህግታት ንሕና ክንገብሮም ንደልን ክንገብሮም ንኽእልን ነወዳድሮም እንታይ ኢና ክንገብር ንደሊ ደስ ዝብለና ግዜና ኣበይ ክነጥፎ ንደሊ
እዚ ድሌታትና ክኸውን ከሎ እንታይ ክእለታት ከለና ምስኡ ዝዋሳእ ነዚኦም ክልተ እዚኦም ድሕሪ ማሽ ጌርናዮም ነታ እንደልያ ዘለና ዓወት ንክንበፅሓላ ዝቐለለ እዩ ምክንያቱ ክእለታትናን ድሌታትናን ተዋሲብናዮም 24 ሰዓት 13 ሰዓት 16 ሰዓት ኣብኡ ክንሰርሕ ከሸግረና ስለዚ fall in love with work that you love and enjoy ደስ ዝብለካ ስራሕ ደስ ዝብለካ ዓውዲ መሪፅካ ብኡ ድማ ለይቲ መዓልቲ ክንሰርሕ ከም ዘለና ይመክሩና ማለት እዩ ቁጥሪ 3 the rich teach their kids you don't have to be smart or intelligent to be rich እቶም ሃብታማት ሓንቲ ኣገዳሲ ዝምርዎም ኣዝኻ በልሕ ካብ ኩሎም ፀብለል ዝበለ ፍልጠትን ክእለትን ሓንጎልን ክህልወካ ኣገዳሲ ከም ዘይኮነ እዮም ዝምህርዎም ምክንያቱ መብዛሕትኦም ቢልዮነራትን ሚልዮነራትን ካብ ኩሉ ሰብ ዝሃብቶም ይኮነን ኣቨሬጅ ዝኾነ ኣተሓሳስባን ብልሕን እዩ ዘለዎ እዚኣ ክትርዳእና ክትክእል ኣለዋ መብዛሕትኡ ግዜ እንታይ ኢና ንሰምዕ unlike the popular belief that you have to be really smart to be rich that is wrong መብዛሕትኡ ግዜ ሰባት እንታይ ይሰምዑ ሃብታም ንክትከውን ካብ መጠን ንላዕሊ በልሕ ክትከውንን ኣዝኻ ስማርት ወይ ኢንተሊጀንት ክትከውን ከም ዘለካ እዩ ዝንገር እዚ ግን ጌጋ ምዃኑ ንደቆም ዝእምንዎም ባእታ እዩ ስለዚ not necessarily have a degree ካልአይቲ ድማ ኣገዳሲት ሃብታም ንክትከውን ካብ ፍሉይ ዩኒቨርሲቲ ዲግሪ ዲፕሎማ PhD ማስተር ዲግሪ ክህልወካ ባእታ ኣይኮነን ኣገዳሲ ኣይኮነን ዝዓበየ ቢልዮነራት ናይ ዓለምና እንተሪእናዮም ናይ ዩኒቨርሲቲ ዲግሪ የብሎም መብዛሕትኦም ካብ ዩኒቨርሲቲ ኣቋሪፆም ዝኸዱ እዮም ምክንያቱ እቲ ደረጃ ናይ ትምህርቲ ኣብ ዩኒቨርሲቲ እንታይ ይብሉ ብዙሓት ሪሰርቸርስ ኣብ ዩኒቨርሲቲ ንላዕሊ ገፅና እንድሕር ከይድና ናይ ምህብታም ተኽእሎና እናፀበበ እዩ ዝኸይድ ምክንያቱ ብሕጊ ናይ ምኻድ ብሓደ ዝተሰርዐ ሕጊ ንምኻድ ጥራይና እናተምሃርና ንኸይድ ኩሉ ግዜ ዝለዓለ ነጥቢ ከተምፅእ ኣለካ ከተፅና ከም ዘለካ ሪሰርች ክትገብር ከም ዘለካ እዚ ትግበር በዚ ትኸይድ ናብዛ ትኸይድ እናተባሃልና ብዝተፈላለየ regulations ሕግታት ናትፈለው እናገበርና ምስከድና ስለንምረቕ እቲ ሕግታት ካብ ሕጊ ብእሴርካ ክትከይድ ወይ ካብቲ ባህሊ ዝገብረልካ ፀቕጢ ውፅእ ኢልካ ንክትሓስብ ዘለካ ተኽእሎ ስለ ዘፅብቦ ናይ ምፍታን ዓቕምኻ እውን ድሩት እዩ ዝኸውን ስለዚ ኣብ ዩኒቨርሲቲ ኣብ ዝለዓለ ዩኒቨርሲቲ ዲግሪ የብለይን ወይ ዝለዓለ ትምህርቲ ተምሃርኩን ዝብል ባእታ ኣገዳሲ ከም ዘይኮነ እዮም ዝምህርዎም በዚ ኣጋጣሚ ድማ ንኩልና ክንፈልጦ ዝግባአና እዩ all you need ታይምህርዎም they need to understand how money works and focus getting more of it ትኡንኮ ዝምህርዎም ገንዘብ ብኸመይ ከም ዝሰርሕ ልክዕ ከም ትኻልእ ክፋላት ናይ ህይወት ንሪዮ ሜላ ናይ ገንዘብ ከመይ ገይሩ እዩ ዝሰርሕ ከመይ ኢሉ ይዓቢ ሃብቲ ከመይ ኢሉ ይጥረ ቢዝነስ ከመይ ጌርካ ትፈጥር ከመይ ጌርካ ትዕብዮ ከመይ ጌርካ ስኬል ትገብሮ ነዚ ይምህርዎም ስለዚ እዚ ምናልባት ኣብ ዝኾነ ዓይነት ኣካዳሚክ ትምህርቲ ኣይንመሃሮን ኢና ፀገምስ እዩ ንገንዘብ ኣተሓዛ ገንዘብ ኢንቨስትመንት ከመይ ጌርካ ቢዝነስ ትፈጥር ከመይ ጌርካ ቢዝነስ ኦንላይን ቢዝነስ ደን ይሰርሕ ዘለካ ቢዝነስ ብኸመይ ትዕብዮ ከመይ ጌርካ ግሎባል ቢዝነስ ትኸውን እዚ ዝምህረና ዓይነት ትምህርቲ ኣብዚ ኩሉ ኤጁኬሽናል ሲስተም የለን that's why እቲ እንኮ ኤጁኬሽናል ሲስተም እቲ ቤት ትምህርትታት ኩሉ ዘለና 20 ክፍለ ዘመን ንፋብሪካታት ነቲ ዝነበረ ሕርሻታት ንኸገልግል ኢሎም ዝፈጠርዎ እዩ እንታይ ማለት እዩ ልክዕ ተሰሪዕካ ትመፅእ ቤት ትምህርቲ ምክንያቱ ኣብ ፋብሪካ ተሰሪዖም እዮም ዝኣትዉ ነይሮም ሽዑ ዘድልየካ ካልቲ ሓትት ኮይንካ ይከሃፍ ተብል ልክዕ ኣብቲ ፋብሪካ ከም ክገብሩ ስለ ዘለዎም ኩሉ እቲ ኣብ ቤት ትምህርቲ ንገብሮ ኣገባብ ነቲ 20 ክፍለ ዘመን ዝነበረ ኢንዱስትሪያላይዜሽን ንዑ ከገልግል ኢሉ ዝተሰርሐ ሲስተም እዩ ሕጂ ዘለናዮ ግዜ ግን በል 21 ክፍለ ዘመን the information age በታ ዓይነት ሞዴል ትኸይድካ ይትዕወትን ኢኻ ክትዕወት ዘለካ ተኽእሎ ፀቢብ እዩ ስለዚ ናይ ግድን ኣይኮነን ንዑ ዋን ቱ ዋን ክንፈለው ኣገዳሲ ግዜ ናይ ግዜና ዝኾነ ሕቶ ኣተሓሕዛ ገንዘብ ሜላ ገንዘብ ኣገባብ ናይ ቢዝነስ ኣብ ዝኾነ ይኹን ኣይተምሃርናዮ ስለዚ ነዚ ክንመሃር ክንብገስን ክንነቅሕን ግዜን ገንዘብን ክንስውእ ከም ዘለና እዮም ዝነግሩ ቁጥሪ 4 investing not spending ቀዳማይ ሃብታማት ሰብ ፀጋ ንደቆም ዝምህርዎም ወይ ዝነግርዎም ኣብዚ ሪሰርች ዝረኸብዎ ኢንቨስትመንት ክሳብ ክንደይ ኣገዳሲ ምዃኑ ገንዘብካ ምብታ እንተይኮነስ ገንዘብካ ቅድም ኣብ ከዓብየሉ ዝኽእል ቦታ ምቕማጥ በቱ ንሱ ዝዓበዮ ቀስ ኢልካ ዝደለኻ ክትብትን ከም ትኽእል እዮም ዝርእይዎም ስለዚ the rich invest before spending pay them first እንታይ ይብሉ ሃብታማት ቅድም ገንዘቦም
ኢንቨስት ምስ ገበርዎ ከመይ ከም ሰርሐ ብኣካል ሪኦም ንዑ ካንደቆም የርእይዎም ማለት እዩ ስለዚ ገንዘብካ ቅድሚ ምሕሻሽ ምጥፋእ ምብታን ቅድም ከተዋፍሮ ኣብ ዝተፈላለየ ዓይነት ኢንቨስትመንት ከተዋፍሮ ከም ዘለካ ነቲ ዝተረፈ ድማ ንዑ ቀሲድካ ክትጥፍእ ከም ዘለካ ይመርዎም ቁፅሪ 2 invest in areas you're passionate about investment እንታይ ማለት እዩ እንታይ ብሎም እጂ እንታይ ደስ ይብለካ ሙዚቃ ደስ ይብለካ ኦኬ ኣብ ናይ ሙዚቃ ካምፓኒታት ኢንቨስት ግበር ምክንያቱ ኣብቲ ደስ ይብለካ ኢንቨስትመንት ናትካ ምስዋቅ ንዓዮ ኩዕሶ እግሪ ትፈቱ ኣብ ኣርሰናል ማንቸስተርን ኢንቨስትመንት ኣካውንት እንተለወን ኢንቨስት ግበር ኣብ ስፖርተኛ እንተኮይንካ ኣብቲ ናይ ስፖርት ክዳውንቲ ዝሰርሓ ካምፓኒታት በዓል ናይኪ ብርክታት ናተን ግዛ ኢንቨስት ግበር ኣብ ስለዚ እንታይ ማለት እዩ ኣብቲ ደስ ዝብለካ ምስቲ ንስኻ ብብዝሒ ተዘውትሮ ነገር ገንዘብካ ኢንቨስት ጌርካዮ ኮንሱመር ዘይኮንካስ ኢንቨስተር ትኸውን ዋና ናይቲ ትካላት ቀስ እናበልካ ዋንነትካ ናዕባኻ ትኸይድ ሽዑ ንስኻ ትትኽደኖ ንብረት እውን ነቲ ናትካ ኢንቨስትመንት ስለ ዘንፀባርቕ ዝያዳ ክብሪ ይስማዓካ ማለት እዩ ኣብ መወዳእታ you will never be rich unless you are disciplined እዚኣ ተቐላሲት ነጥብያ እታ ዝምህርዎም ክትህትም ዲስፕሊን ስነ ስርዓት ነፍስኻ ክትቆፃፀር ኣጠፋፍኣ ገንዘብካ ክትቆፃፀር ዘይትኽእል ተኮይንካ ወላ ሚልዮን ወርሕ እንተተኸፊልካ እውን ክትብትብ ኣይትኽእልኒ ኢኻ እዚኻ 1000 ግዜ ሪሰርች ዝረኸቦ እዩ እዞም ኩሎም ሓብታማት ደረፍቲ ሴሌብሪቲ ስፖርተኛታት 10 ዓመት ሚልዮናት ኣኪቦም ፀኒሖም በዓል ማይክል ታይሰን እንተሪእና ድሕሪ 1 ዓመት ካብቲ ስፖርት ምስ ተኣለዉ ግን ባንክራፕሲ ገይሮም 192 ሚልዮን ኣኪቦም ነይሮም ሕጂ ግን ዲቕ ዝበለ ዕዳ ኣለዎ ስለንታይ ገንዘብ ትኽፈሎ ኣይኮነን ዝውስን ዲስፕሊን ኣተሓዛ ገንዘብ ኣዋፍራ ገንዘብ ዘይትፈልጥ ተኮይንካ ዘይርዳእካ ተኮይኑ ኩሉ ግዜ ኣብ ዕዳ ኣብ ጭንቀት ናይ ገንዘብ ምድላይን ኣብ ስትረስ ናይ ገንዘብን ኢኻ ትነብር ቁፅሪ 5 this is about mindset ዛዕባ ኣተሓሳስባ እዚኣ they teach their kids they deserve to be rich ሃብታማት ክኾኑ ከም ዘለዎም ይግብኦም ምዃኑ ሃብትሲ ነቶም ውሑዳት ወይ ነቶም ቁሩብ ትለይ ኣብ ዓለም ዝተሓፀ ነገር ዘይኮነ ንሳቶም እውን ሃብታማት ክኾኑ ይግብኦም ምዃኑ ይምህርዎም the wealthy are convinced they deserve to be rich ሃብታማት ኩሉ ግዜ ክህብትሙ ግብኦም መሰሎም ምዃኑ እዮም ዝኣምኑ ብዕድል ዘይኮነሲ ክህብትሙሲ ግዴታ ናይ ምንባሮም ምዃኑ እዮም ዝኣምኑ ከምኡ ኸ ኩልና ክንህብትም ከም ዝግባአና abundance richness ኣብ ህይወትናሲ ንውሑዳት ዘይኮነስ ንኩልና ዝግባእ ዝዓለምና ንኩልና ዝኸውን ፀጋ ዘለዎ ምዃኑ ኣሚና ኣብ ሓንቲ ለይቲ ዘይኮነስ ኣብ ነዊሕ ጉዕዞ ክንህብትም ከም ንኽእል ኣሚና ንዕኡ ናብቲ ንኣምነሉ ክንብገስ ኣለና እንታይ ብሉ for many getting rich is reserved ንመብዛሕትና እንታይ ዝመስለና ሃብታማት ነቶም ውሑዳት ኣምላኽ ዝመርቖም ወይ ብዕድል ዝመልኦም ንዖም ጥራይ ዝምልከት ዝበዛሕና ግን ንዖም ከነድንቕን ንዖም ክንዕዘብን ነብር ኮይኑ ይስምዓና ስለዚ እንታይ ብሉና ኣለዉ تا زعبيت نعيت مسطن طقس ابزي منقدنا يا حبتي if you help enough people get what they want you will get everything you want ስለዚህ እንታይ ብሉ ንውሑዳት ሰባት ንብዙሓት ሰባት ድሌቶም ከተማሃለሎም ተኺልካ ድሌት ወይካ ሽግሮም ክትፈታሎም ተኺልካ ሽግራትካን ድሌታትካን ኩሉ ክማልኣልካ እዩ እዚኣ ምስታ ቁፅሪ 1 ትዛመድ እያ ዚግ ዚግለር ዝጥቀመላ ጥቕስ እያ ስለዚ ህብታም ንኩልና ዝግባአና ንኩልና ዝኣክል ሃብቲ ከም ዘሎ ንውሑዳት ጥራይ መብዛሕትና ኣብ ናይ ድኽነት ዓንኬል ክንነብር ንሃብታማት ክንዕዘብ ንዖም ከነድንቕ እንታይ ተኸዲኖም እንታይ ገይሮም እንታይ በሊዖም እንታይ ሰትዮም ክንብል ክንነብር ከም ዘይግባአና ከምኡ ከም ዘይግብኦም ደቆም ይነግርዎም ቁፅሪ 6 prosperity over entertainment ሃብቲ ኣብ ልዕሊ ምዝንጋዕ ክገብሩ ከም ዘለዎም ይምህርዎም ሃብታማት ደቆም most of us spend our time while the rich invest it most of us spend our time while the rich invest it ማለት እዩ ተዛዓበየ ፍልልይ ኣብ መንጎ ሃብታማትን ኣብ መንጎ ዝበዛሕና እንታይ እዩ እቶም ዝበዛሕና ግዜና ክንሕሽሾ ከለና ሃብታማት ግዜኦም ኢንቨስት ይገብርዎ እዚኣ ክትርድዋ ፈትኑ ግዜና ከመይ ጌርና ንሕሽሾ ዘይተኣደነ ፊልምታት ብምርኣይ ዘይተኣደነ ኩዕሶ እግርን ስፖርትን ብምርኣይ ኣብ ዘየድልየና ጌይማትን ኣብ ዘየድሊ ሃጠው ቀጠውን ኢቭን ኣብቲ ስራሕና ንወፍረሉ ዝበዝሐ ግዜና
أبنا عنا بقطبا كبتمنا كأبينا زغل سلازي نطفو هبتمات بنصارو تزبالة تجزيهم أبتنعهم أب نوع زبالة جزء أبلاد زبالة أجا خمس علوم زخل يوم زطفوه سرفا جزء كن enjoy كبرو انتهي نقبر كل جزء هولوي celebrity زوجنا هوليوود celebrity ويدرفتي أب هذا بحر خينهم زق خينو enjoy كبرو خلوه سسال وسيلي نوع كن النبر نتا vacation خدوجن ليتم معتني يوم سريهم كسرحوا خلوه فيديو يتقطعون أيرعنا ينور كل جزء معلتاوي شريحي vacation نايزو سدس إلى هنري معلتاوي قال نايز جابر سبورتنيا هنري وتوم بريمير ليج نريهم دلنا تصاوتنا ناكو سجر فاني فلتاي توم بريمير ليج نريهم دلنا تصاوت تشامبيونز ليج نريهم دلنا تصاوتي ليتم معلتني يزدخم زلون حلمهم تزجرم تحلمهم ناتهم جن كندي سبكا ليتم معلتن بكاسيس سرعو قديم من عمكري بزعبهم كزارة تزين هناك زينا خنعششو ساتهم جزيوم ينفستي قبروا له نفسه وكف سكندناتهم نفسه وكف دقيق زحلف وازلو مليونات يتمصالهم زلا نحنا خا نفسه وكف جزيا ونطفو زلنا كاب حلمنا 6 كيلومتر ترحقنا الله زي تردعنا الله invest your time in creating solutions ስለዚህ እንታይና እንገብር ዘለና ልክ ከመም ግዜና ኣብቲ ከዕብየና ከርባሐና ከብትመና ፀጋ ክገብረልና ዝኽእል ደኣምበር ግዜና ክባኽነልና ኣብ ዝኽእል ከነጥፎ የብልና ግዜና ኣብ ፊልምታትን ኣብ ኩዕሶን ዘይታደነ ግዜ ክነጥፍ የብልና ግዜና ክንዓብየሉ ክንህትመሉ ክንመሃረሉ ክነቅሓሉ ኣብ ንኽእል ግዜ ከነጥፍ ክንፍትን ከም ዘለና ይምህሩና እቶም ሃብታማት ደቆም ክምርሑ ኣለዉ ቁጥሪ 7 money solves most problems እንታይ ንብል እጂ ናይ ተኻታ ጭርሖና እንታይ እያ ገንዘብ ምንታይ ሃብቲ ምንታይ ሓጎስ የምፅእ ኮይኑ እንታይ ፍቕሪ የምፅእ ኮይኑ ኣቤሪና እስኪ ከምኡ ክብሉ ስለሰማዕና ጥራይ ኮይና እንታይ ግን ኢሎም ዞም ሪሰርች money solves most problems ገንዘብ ንኩሉ ፀገም ይፈትሖ ዘይኮነስ ንመብዛሕትኡ ፀገም ግን መፍትሒ ይፈጥረሉ እዩ ገንዘብ ይብሉ the rich understand the value of money ሃብታማት ዋጋ ናይ ገንዘብ ክብሪ ናይ ገንዘብ ብልክዕ ይዝርድኦም እዚኣ ድማ ንደቆም ይነግርዎም ንሕናቶም ቶም ድኻታት ስድራ ቤትኩም ኩሉ ግዜ ድኽነት እዮም ንደቆም ዝምርዎም እዚኣ ክርዳእና ክኽእላሎ ስለዚ ብዝተኻለና መጠን ንሕና ሃብታማን እንተዘይኮንና እውን እቲ ናትና ዘይምዕዋት ወይ ምጥፋሽና ናብቶም ደቅና ከነዝግሮ ናብቶም ናይ ሸህዋትና ከነዝግሮ ኣይግባእን ንሕና ስለዘይበፃሕናዮ ጌጋ ማለት ኣይኮን ምህብታም ሕማቕ ነገር ከም ዘይኮነ ገንዘብ ኣይኮነን ሕማቕ ነገር ንገንዘብ ንምን ገንዘብ ንኽንደሊ ንገብሮ ስምዒታት ይኸፍእ ካብ ገንዘብ መርኺብና ንገብሮ እንታይ ማለት ብዙሕ ገንዘብ ዘለዎ ሰብ ኣብ ሕማቕ ነገር ኣይወፍርኒ ሰብ ክቐትል ድራግ ክሸይጥ ገበናት ክገብር ኣይውዕልኒ ምክንያቱ ግዚኡ ኣብ ዝበለፀ ግዜ ክሕልፎ ዕድል ስለ ዘለዎ ህርፋን ናይ ገንዘብ ስስዒ ናይ ገንዘብ ግን እንታይ ይገብረና ንካልኦት ቀቲልና ንካልኦት ሰሪቕና ንካልኦት ሸይጥና ገንዘብ ንኽንረክብ ይገብረና ንዝሙን ኣብ ዘየድል ነገራት ንወፍር ድራግ ንሸይጥ ገንዘብ ንኽንረክብ ድሌት ናይ ገንዘብ እምበር ብገንዘብ ብቁኑዕ መንገዲ ሰሪሑ ዘምፅኦ ሰብ ናብቲ ሕማቕ ነገር ንክኸይድ ኣይተባብዓን እዩ ኣይግደድን ውሑዳት ሰባት ከምኡ ዝገብሩ ኣለዉ ንዕኦም ግን ኩሉ ግዜ ብጀነራላይዝ ክንገብር ኣይግባን ኣብ መደምደምታ ክንበፅሕ ኣይንግባን ስለዚ they know it doesn't make you happy ሃብታማት ልክዕቲ ንሕና ንፈልጦ ገንዘብ ሓጎስ ከምዘይ የምፅኣልካ ገንዘብ ማለት ሓጎስ ከምዘይኮነ ይርድኦምን ይፈልጥዎን እዮም እንተኾነ but it helps you to solve whatever that makes you unhappy you can buy solutions እንታይ ማለት እዩ እንተደይ ተሓጒሶም ኣለዉ እንታይ ዘሐጉሶም እንታይ ክገብሩ ከም ዘለዎም ንታይ ምንጭ ናይ ዘይመሐጎስ እዮም ንኽደልዩ መፍትሒ ንኽገዝኡ ዓቕሚ ኣለዎም ሓደ ግዜ ኣይንሕጎስን ኢና እንታይ ከም ዘይሕጉሰና ግን ኣይንፈልጥን ኢና ኣብ ዝተፈላለዩ ናይ ሓጎስ ኤክስፐርትስ ከይድና ኣማኽሩና እንታይ ክገብር በን ክኸይን ተትብሎም ግን ክምህሩኻ ይኽእሉ እዮም ከሪኡኻ ይኽእሉ እዮም ክትሕጎሰሉ ትኽእል መንገዲ ከሪኡኻ ይኽእሉ እዮም ምክንያቱ እቲ መንገዲ ስለዘይፈለጥናዮ ኢና ዘይንሕጎስ ዘለና እምበር ንኸይንሕጎስ ስለዝተፈጠርና ኣይኮነን ኩሎም ሃብታማት ድዮም ሕጉሳት ነው ዘይሕጉሳት ኣለዉ ብዙሓት ሃብታማት ግን ንክሕጎሱ ዝበለጠ ቻንስ ኣለዎ ምክንያቱ ሓደ ካብ ሓጎስ ዝድመና ዘይንፈትዎ ስራሕ እዩ እንዲያ ትርዳእና ኣለዋ 9 ሰዓት 10 ሰዓት 12 ሰዓት ኣብ ዘይንፈትዎ ስራሕ ምስራሕ ካብ ሓጎስ የድመና ካልኣይ ደስ ዝብለና ነገር ንኸይንገብር ግዜን ገንዘብን ክንስእን ከለና ከይንሕጎስ ንኽእል ኢና ሳልሳይ ምስ ደስ ዝብለና ሰብ ክንደስ ዝበለና ግዜ ክንነብር ስለዘይንኽእል ሓጎስና ይዕፀር ስለዚ እንታይ ማለት እዩ ገንዘብ ነቶም ንደልዮም ነገራት ንኽንገዝኦም ንኽንረኽቦም ይሕግዘና
يتبابعنا هاي موداتا قرب تغيساتني money buys freedom or money creates freedom ገንዘብ ናጽነት ይገዛልካ ገንዘብ ናጽነት ይገዛልካ መውጣት ወላ ሓንቲ ይኮነን the rich know that the money can buy you freedom to choose ገንዘብ እንታይ ዝገብረልካ ምርጫ ኣብ ህይወት ክህልወካ ኣድልባካ ኣብዚ ስራሕ እዚ ክትከይድ ዲኻ ይትኸይድን ኣብቲ ቦታ ክትከይድ ዲኻ ይትደሊ ኣበይ ክትነብር እንታይ ክትበልዕ እንታይ ክትሰንቲ እንታይ ክትግደድ ምስ መን ክትከይድ ኣበይ ክትከይድ ክትድቅስ ዶ ክትንስእ ኩሉ ብምርጫኻ ከም ትነብር ዝገብረካ ገንዘብ ክንደይ ካባናይ ናብ ህይወት ነዚኦም ነገራት እዚኦም ክመርፆም ንኽእል ኣይንኽእል ኢና መብዛሕትና ሰራሕተኛታት ስለዝኾና ንግሆ ፈቲና ፀሊና ክንትንሳ ኣለና 5 መዓልቲ 6 መዓልቲ ንሰርሕ ኣለና this is life ገንዘብ ስለንደሊ ገንዘብ ኣይንደልና ወይ ገንዘብ ገለመለ ንብል እምበር ንገንዘብ ክንብል እኮ ኩልና ባርያ ናይ ገንዘብ ኢና እኮ ምክንያቱ ባርያ ስለዝኾና ኢና ንግሆ ዕዝምዝም እናበልና ንወፍር ናብ ስራሕና ካብ ነብሰ ጀሚረ ንኹልና እዩ ኣነ እውን ካብኹም ዝፈልየን ነገር የብለይ ትንኮ ኣነ ኣብዚ ግዜ እዚ ክገብሮ ከለኹ ዕላማ ኣለኒ ትንጎ ወፊረ ከይድ ከለኹ ኣትሊስት ዕላማ ኣለኒ ክበፅሖ ዘለኒ ነቲ ዕላማይ ስለዝኾነ ቁሩብ ሕጉስ ኢለ ዝወፍር ክኸውን ዝኽእል ብኻልእ ኣብታ ዓውዲ ኣነ ዝፈትዎውን ኣብታ ኣነ ዝተምሃርኩሉን ስለሰርሐ እውን ቁሩብ ብልጫ ክህልወን ይኽእል ካብ ኩልኹም ኣይኮነን ካብ ውሑዳት እንተኾነ ግን ገንዘብ እንተለና እዚ ዘለና ኣብዚ ግዜ እዚ ምርጫታት ናተይ ውሑድ እዩ ኣነ እውን ምክንያቱ ሎሚ ሰልችኒ ኢለ ክድቅስ ኣይክልኒ ክኸይድ ኣለኒ ስራሕ መብዛሕትኡ ግዜ ሃብታማት ግን ከምኡ ይኮኑን ደስ ኣይበሎምን then they sleep of course ስራሕ ኣለዎም ንሳቶም እውን ኣገደስቲ ቆፀራታት ኣለዎም but they can cancel them ምክንያቱ ግዴታ የብሎምን ክኸዱ እና ግዴታ ኣለና ሶም ግዴታ የብሎም it allows you to live anywhere you want do anything you want and be with anyone you want ምስ ደስ ዝበለካ ኣብዚ ደስ ዝበለካ ደስ ዝበለካ እናገበርካ ንክትገብር ዕድልን ምርጫን ይህበካ ስለዚ ገንዘብ ኣብ መወዳእታ እንታይ እዩ ምርጫ እዩ ዝገዛልካ ኣብ መወዳእታ ናይ ሎሚ ትምህርትና ሃብታማት ንደቆም ዓወት ብናፃ ከም ዘይኮነ ብስራሕን ብድኻምን ዝመፅእ ሽግራት ምፍታሕ ዝመፅእ ምዃኑ ይምህርዎም ስራሕ ፍቅሪ ናይ ስራሕ ኣብቲ ንፈትዎ ዓውዲ ለይቲ መዓልቲ ምስራሕካ እትንኮ መንገዲ ናይ ሃብቲ ምዃኑ ንክትህብትም ካብ ኩሉ ሰብ ዝበላሕካ ወይ ዝነፍዓካ ክትከውን ከም ዘለ ኣገዳሲ ከም ዘይኮነ ከምኡ ድማ ኣብ ዩኒቨርሲቲ ዝለዓለ ዲግሪ ብዝበለፀ ዩኒቨርሲቲ ዝለዓለ ፊልድ ዝተምሃርካ ክትከውን ግዴታ ከም ዘይኮነ ኣገዳሲ ገንዘብካ ክተውፍሮ እምበር ክትሕሽሾ ከም ዘይግባእካ ከምኡውን ኩልና ንክንህብትም ተኽእሎ ከም ዘለና ግዴታ ከም ዘለና ከምዚ ዘይግባአና ዝግባአና ምዃኑ ክርዳእና ኣለዎ ከምኡ ድማ prosperity over entertainment ንክንህብትም ናብቲ ክንበፅሖ እንደሊ ፀጋታት ናውዳ ከነቕንዕ ኣለና እምበር ግዜና ኣብ ምሕሻሽን ኣብ ምጥፋእን ካብቲ ሕልምታትና ክንሃድምን ክንውዕል የብልና ኣብ መወዳእታ ገንዘብ ዝበፅሐ ሽግራት ናይ ሂወት ክፈትሖም ከም ዝኽእል እቲ ሪሰርች እቶም ሪሰርቸርስ ተዛሪቦም ከምኡ ድማ ገንዘብ ናፅነት ናይ ምርጫ ከም ዝገዛልና ድማ ደቆም ይመርዎ ስለዚ ናይ ሎሚ ትምህርቲ ኣብ መወዳእታ በፂሓላ ከምቲ ወትሩ ግዜ ዝብሎ ዕላማ ናይዚ ቻነል ብዛዕባ ቁጠባ ብዛዕባ ፋይናንስ ብዛዕባ ገንዘብ ኣብ ሕብረተሰብና እኹል ኣፍልጦ ስለዘይነበረና ስለዘይተምሃርና ኩሉ ግዜ ኣብ ትሑት ዝኾነ መነባብሮ ክንነብር ንግደት ኢለ ዝኣምን ካብ ነፍሲ ጀሚርና ተሓሳስባና እንተቐይርና ግን ሂወትና ክቕየር ምዃኑ 100% እየ ዝኣምን ምክንያቱ ኩሉ ግዜ ሂወትና ውፅኢት ወይ ከዓ መደምደምታ ናይቲ ኣተሓሳስባና እዩ ሃብታማት ኮይና ንክንነብር ድኻታት ኣተሓሳስባና እዩ ዝውስኑ ንኩልና ድማ ብዘየገድስ ኣበይ ኣለና እቲ ፀጋ ናብኡ ክንበፅሕ እቲ ዕድል ኣለና ሂወት ክሳብ ዘለና ይከኣል እዩ ኢልና ክንኣምን ክንክእል ኣለና ዘለናዮ ቦታ ብዘየገድስ ኣብ ኣፍሪካ እንተለኻ ዝበለፀ ዕድል ናቱለካ ኣብ ኤውሮፓ እንተለኻ ዝበለፀ ዕድል ኣለካ ኣብ ኣሜሪካ ኣብ ኣውስትራልያ ኣብ ኤሽያ እንተለኻ ኣብኡ እውን ዝበለፀ ዕድል ኣሎ ጥራይ ሓንጎልና ከፊትና ንድለዮ ናብኡ ገፅና ንበገስ እቶም ንመጀመርያ ትሪእኑ ዘለኹም ሽመይ ጆርጆ ይበሃል ኣብ ጂ ድራር ዝበሃል ቻነል ናይ ዩቲዩብ
ብዙሕ መሓሪ ዝበልክዎ ቪድዮታት ኣለኒ እንተሪእናዮ ክጠቕመና ይኽእል ብርግጥ ኣብ ፋይናንስን ኣብ ገንዘብ ኣብ ቁጠባ ኢንቨስትመንት ዘተኮረ ትምህርትታት ፕራይቬት እውን ኣለኒ ተደሊኹም ኣብ ፌስቡክ ጆርጅ ድራር ኣብ ዝብል ኣብ ጆርጅ ድራር ኣቲኹም ሽምኩምን ትቕመጡሉ ዓድን እንታይ ዓይነት ትምህርቲ ክትመሃሩ ከም ትደልዩን ንገሩን እማ ውሃ ክምልሰልኩም ይኽእል ወይ ብኢሜይል ክሰድውለይ ትኽእሉ እቶም ወትሩ ነዚ ትምህርቲ ብናትኩም ኮሜንት ብናትኩም ፊድባክ ግብረ መልሲ ነቐፌታ እናሃብኩም ሓሳባትኩም ትገልጹ ሕቶታትኩም ትህቡ ሪቶታትኩም ትገልጹ ክብረት ያበለይ ንስኻትኩም ሓሳባት ኩሉ ግዜ ዝለዓለ መበገሲ ናይ ኣርእስታት ናይ ትምህርቲ ስለዝኾነ የኸንየለይ ናይ ሎሚ ትምህርቲ ኣብ ዝተወድያ ኣላ ኣብ ሓፂር ግዜ ብኻልእ ኣርእስቲ ክሳብ ንራኸብ ደሓን ኩኑ ቻው